ዊ እዩ ንቀዳሞት ወለድና ንኣዳምን ሔዋንን ሞት ኣይትሞቱን ይቁም ከምኡ ድማ ከም ኣምላኽ እውን ከም እትኾኑ ብምባል ሓሲቦምን ኣታሊልዎምን እዩ። ሓሶት ናይ ዲያብሎስ ፍሉይ ባህሪ ብምዃኑ ድማ ጎይታናን መድሓኒናን ኣምላኽናን ኢየሱስ ክርስቶስ ሓሳዊ ንሓሶት እውን ኣቦኣ ብምባል መንነት ዲያብሎስ ብግልፂ ኣፍሊጡና ይርከብ። እዚ ዝተባሃለሉ ምኽንያት ድማ ዲያብሎስ ዝነገረና ዘበለ ኩሉ ነገር ካብ ምእማኑ ክንጥንቀቕ እውን እዩ። ናይ ዲያብሎስ ሓሶት ብምዝራቦም ቃላት ጥራይ ዘይኮነ ብኻልእ ብሓደገኛ ብዝኾነ መልክዑ ብዘመሓላልፎም መልእኽቱ እውን እዩ። እዚ ድማ በቶም ናቱ ኣገልገልቲ ዝልእኾም ናይ ሓሶት ነቢያት ሓሰውቲ ክርስቶሳውያን ኢና ባሃልቲ ክዛረብ ምኽኣሉ እዩ። ካብ ከምዚኦም ዝኣብሰሉ ናይ ዲያብሎስ መልእኽተኛታት ከመይ ኢልና ክንጥንቀቕ ነብስና ክንሕሉ ጎይታ ከምዚ ብምባል ነጊሩና እዩ። ሽዑ ዝኾነ ሰብ ክርስቶስ እንሆ ኣብዛ ኣሎ ወይ ከዓ ኣብታ ኣሎ እንተበለኩም ኣይትእመኑ። ምኽንያቱ ከዓ ሓሰውትን መስሓትን ሓሰውቲ ነቢያትን ክለዓሉ እዮም። እንተ ተኸኣሎምሲ ነቶም ሕሩያት ከይተረፈ እኳ ንምስሓት ዓብዪ ትእምርትን ተኣምራትን ክገብሩ እዮም። ብሓቂ እቲ ዘርእይዎ ትእምርትን ተኣምራትን ድማ ካብቲ ምንጪ ኩሉ ክፍኣትን ዓመፅን ዝኾነ ዲያብሎስ ካብኡ ዝተረኽበ እዩ። ናይቲ ሕጊ ዘይብሉ ምምጻእ በቲ ሰይጣን ዝዓዮ ኩሉ ናይ ሓይልን ሓሳዊ ትእምርትን ተኣምራትን ዝተሰነየ ክኸውን እዩ። እዚ ምሳሌ ዝኾነና ዲያብሎስ ከመይሉ ብሓሰውቲ ነቢያት ኣፍ ከምዚ ዝዛረብ ዘገንዝብ ቃል ንመልከት። ዲያብሎስ ንንጉስ ኣኻብ ከመይሉ ንጥፋት ከም ዘማቻቸዎ ኣብ መጽሓፍ ቅዱስ ከምዚ ኢሉ ተጻሒፉ ይርከብ። ኣነ ከጋግዮ በለ ከይደ ኣብ ኣፍ ኩሎም ነቢያት ሓሳዊ መንፈስ ክኸውን እየ በለ። ከምቲ መንፈስ ቅዱስ ብልሳን ቅዱሳን ነቢያት ከም ዝዛረብ ዘበለ ከምኡ እውን ዲያብሎስ ብልሳን ሓሰውቲ ነቢያት ይዛረብ እዩ። ብኻልእ መልክዑ እውን ዲያብሎስ ንሓሶት ብመልክዕ ሕልምን ራእይ የመሓላልፎ እዩ። ብኸምዚ ዝበለ ብዝሒ ዘለዎም ናይ ሓሶት ሕልምታትን ራእያትን ክንደይ ኣቦታት መነኮሳት ተፈቲኖም ክሳብ እዚ እዋን እዚ እውን ብዝተፈላለየ መልክዑ ይቕጽል ኣሎ። ንኸምዚ ዝበለ ተጋድሎኦም ኣብነት ዝኾነና ድማ ኣብታ ዘ ፓራዲስ ኦፍ ሞንኮስ እትብል መጽሓፍ ተጻሒፉ ካብ ዝርከብ ነዚ ኣልዒልናዮ ዘለና ኣርእስቲ ዝሕግዝ ሓደ ታሪኽ ንርአ። ካብ ዕለታት ሓደ መዓልቲ ዲያብሎስ ንሓደ ኣቦ መነኮስ ተገሊጹ ኣነ መልኣኽ ገብርኤል እየ፣ እግዚኣብሔር ድማ ናባኻ ልኢኹኒ መጻኹ በሎ። እቲ መነኮስ ድማ ብትሕትና ኣነ ሓይጣቴኛ እየ፣ ናይ እግዚኣብሔር መልኣክ ክጥምት ዝግብኣኒ ሰብ ድማ ኣይኮንኩን፣ ስለዚ ምናልባት ናብ ካልእ ኣቦ ተላኢኽካ ክንስኻ ብጌጋ ናባይ መጺኻ ደኣ ከይትኸውን ብምባል ምስ መለሰሉ ዲያብሎስ ድማ ሓሶቱ ስለ ዝተቓልዐ ብሕፍረት ነቲ መነኮስ ኣቦ ሓዲግዎ ጠፍአ። ስለዚ ነዚ ምርኩስ ብምግባር ክንደይ ሰባት ካብ እግዚኣብሔር ዝምንጩ ብዝመስሉ ብዝሒ ዘለዎም ናይ ሓሶት ሕልምታትን ራእያትን ተጠቂሙ ዲያብሎስ ንክንደይ ሰባት ኮን ኣጋጊዎም ይኸውን። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ እዚ ኣየገርምን እዩ። ሓደ መዓልቲ ገሊዎን ዝተባሃለ ባሕታዊ ዲያብሎስ ከም ሓደ ካብ ስውራን ሕቡኣን ኣቦታት ኮይኑ ብምግላጽ ምስኣታቶም ሕብረት ንኽኣቱ ሓተቶ። እዚ ተጋዳሊ ባሕታዊ ድማ በቲ ትርኢቱ ስለ ዝኣመኖ መን ምዃኑ ከይፈለጠ ተኸቲልዎ ከደ። ኣብ መወዳእታ ድማ ወላ ሓደ ነገር ዘይረኽቦ ዱር በረኻ ምስ በጽሐ ትርኢቱ ብምልዋጥ ኣላጊጹሉን ሓጭጭሉን ጠፍአ። እንተኾነ ግና እግዚኣብሔር ኣምላኽ እቲ ናይ ቀደም ተጋድልኡን ንጽህና ልቡን ብምርኣይ ነቲ ዝነበሮ መንፈሳዊ ቅንዓት ክብል ግና ካብቲ ጸበባ ብቸርነቱ ኣድሓኖ። ከምኡውን ናይ ዲያብሎስ ሓሶት ብጠንቈልትን ኣስማተኛታትን ንሰብ ኪዳኑን ዛርን ኩሎም ናቱ መሳርሕቱ ብዝኾኑ ብኦኦም ይመሓላለፍ እዩ። ነዚ ዝምልከት እግዚአብሔር ከምዚ ብምባል ኣዚዙ ይርከብ። ናብታ እግዚአብሔር ኣምላክኩም ዝሃበኩም ምድሪ ምስኣተኹም ነቲ እቶም ህዝብታት ዝገብርዎ ጽዩፍ ነገራት ከይትለምዱ ተጠንቀቑ። ወዱ ወይ ጓሉ ብሓዊ ዝስውእ ወይ መውደቂ ዛዕጎል ወይ ብደበናን ብተመንን ዝጥንቁል ወይ ኣስማተኛ ወይ ብድግምቲ ዝጐድእ መናፍስቲ ዝጽውዕ ወይ ጠንቋሊ ወይ ንምውታን ዝሓትት ኣብ ማእከልኩም ኣይሃሉ። እዚ ነገር እዚ ዝገብር ኩሉ ኣብ እግዚአብሔር ፍንፉን እዩ። ብሰሪ ዝጽያፍ እዚ ድማ እዩ እግዚአብሔር ኣምላክኩም ነቶም ህዝብታት ካብ ቅድሜኹም ዝሰጎም ዘሎ። እነስተውዕለሉ ነገር ይህሉ ይኸውን።
ናይ ዲያብሎስ ሓሶት ብጽዋዕቲ መናፍስቲ ሰሓብቲ ምዉታን ኣቢሉ ክግለጽ ከም ዝኽእል ኣብ መንጎ ከምዚ ዓይነት ርክብ ዲያብሎስ ብዛዕባ እቲ ተጸውዐ ሰብን ብዛዕባ ቤተሰቡን መንነት ዝፈልጦ ሓደ ነገራት ናይ ሓሶት ሽፋን ገይሩ ነቶም ሰባት ከታልልን ከእምንን ይኽእል እዩ። ነቶም ዝተቐበልዎ ድማ ናይ መታለሊ መንገዲ ናይ መታለሊ ውፅእ ሓሶት ዝመልኦ ታሪኽ ቀስ ብቐስ ብምትራኽ ፍጹም ናብ ዝተጋገየ መገዲ ይመርሖም። ብቆጸርቲ ኮኸብ ንስውር ሕቡእ ነገር ንገልጽ ኢና ብዝብሉ ሰባት ብልሳኖም ዲያብሎስ ንሓሶት ብመንገዶም ይነዝሕ። ቆጸርቲ ኮኸብ ከብዲ ኢድ ሪኦም ዝገልጹ፣ ዛዕጎል ዝዝርግሑ፣ ሓተላ ፍንጃል ሪኦም ዝጥንቁሉ፣ ብዝተፈላለየ መንገዲ ብዛዕባ ሃብቲ መጻኢ ታሪኽ ህይወት ወዘተ ዝዛረቡ ሰባት ኣብ ዓለም እኳ እንተሃለዉ ብሃይማኖት ግና ብዘይካ ሓደ እግዚኣብሔር ንስውር ዝገልጽ መጻኢኻ ዝፈልጥ ካልእ የልቦን። ስለ ዝኾነ ድማ ማንም ንስውር ነገር ፈልጥ እየ ኢሉ እንተተዛረበ ንሱ ሓሳዊ እዩ። ናይ ዲያብሎስ ፈተናታት ብምልኦም ዝተፈላለየ ናይ ሓሶት ዓይነታት እዮም። ሰባት ንሓጎስ ካብ ሓይታት ከም ዝረኽብዋ ብምግባር ንኽሓስቡ ይገብሮም። እዚ ድማ ነቲ ሓጎስ ምናልባት ካብ ምዝንጋዕ፣ ካብ ስልጣን፣ ካብ ጥቕሚ፣ ካብ ክብሪ ወይ ድማ ካብ ፋንታዚያ ዝመጽእ ከም ዝመስሎም ይገብር። እቲ ሰብ ድሕሪ ምውዳቑ ግና ናይ ዲያብሎስ ፈተናታት ብምልኦም ቀልጢፎም ዝጠፍኡ ናይ ሓሶት በረርቲ ምዃኖም ይግንዘብ። በዚ መልክዕ እዚ እምበኣር እዩ ሰሎሞን ብዙርይኡ ከቢብዎ ዝነበረ ሓጎስን ተድላን ምቾትን ናይ ብሓቂ ፍጹም ሓጎስ ከም ዝርከብ ዝረኣዮ። ይኹን ደኣ እምበር ሰሎሞን በቲ ዝወነኖ ብዘይምሕጓሱ ንኹሉ ኮንቱ ናይ ኮንትነት ኮንቱ ምዃኑ ደኣ ተዛረበ። ንሓይጣት ኣወቂቡን ኣመልኪዑን ብምርኣይ ሰባት ተፈቲኖም ኣብ ውሽጢ መጻወድያ ከም ዝኣትዉ ብምግባር ናይ ዲያብሎስ ጥበብ እዩ። በዞም ናይ ሓሶት መመልክዒታትን ድማ ናይ ሓይጣት መጨረሽታ ውፅኢቱ ክፉኡን መሕፈርን ብምዃኑ ካብ ሰባት እናሃደምካ እናተሳቐኻን ከም እትኸይድ ይገብረካ። ብጠጠውካ ተሓልም ወይ ሃተፍተፍ እትብል ትኽእል ኢኻ። ነገር ግና ከይደቀስካ ምሕላም እውን ዲያብሎስ ንደቂ ሰባት ዘጻውደሉ ካልእ ናይ ሓሶት መሳርሒ እዩ። በዚ ሃተፍተፍ ሃለውለው ህልሚ ዘናውፆም ድማ ካብዚ ካብ ናይ ሓሶት ሓጎስ ተዘናጊዖም ነቲ ናይ ምግባር ሰናያት እዮ ካብ ምፍጻም ከም ዝቁጠቡ ብኾንቱ ሕልሚ ተዋሒጦም ናይ ትምኒት ሽላታት ብሑፃን ናጓነፁ ናይ ሓሶት ተድላን ሓጎስን ይሓሉ። አንደበት ምስተው ዝባራበሩ እቲ ኩሉ ዝሓለምዎ ባዶ ኮንቱ ብምዃኑ ዲያብሎስ ነቲ ክንደይ ጽቡቕን ሰናይን ተግባር ክዓልሉ ዝግብኦም ግዜ ብኾንቱ ከም ዝባኸንዎ ኣብ ናይ ሓሶት ምቾት ከም ዘጥሕሎም ይፈልጡ። ዲያብሎስ ብናይ ሓሶት ስክኤት ካብ ዝሓዞም ንምሳሌ ምእንቲ ክኾነልና ሓደ ኣብነት ክንርኢ። ሓደ ንነፍሱ ምጥፋእ ዝሓስብ ሰብ ንርእሱ ምስ ዘጥፍእ ካብ ኩሉ ጭንቅጥቅቱን መከሩኡን ከም ዝናገፍ ናይቲ ኩሉ ጸገማቱ መፍትሒ እውን ንሱ ጥራይ ከም ዝኾነ ብምምሳል የታልሎ። ናይዚ ሰብ እዚ ትኩርነት ድማ ብህይወት ምንባር ሙሉእ ብምሉእ ዝኾነ ጥቕሚ ከም ዘይብሉ ኩልኮ ፍታሕ ጸገማቱ ድማ ሞት ጥራይ ከም ዝኾነ ካብ ኩሉ ጭንቅታቱ ናፃ ዘውፅኦ ዝመንገዲ ዝጥራይ ከም ዝኾነ ድማ ከም ዝሓስብ ይኸውን። እምበኣር እዚ ሰብ እዚ ነዚ ናይ ዲያብሎስ ናይ ሓሶት መፍትሒ ፍታሕ ኣሚኑ ብምቕባል ድሕሪ ነፍሱ ምጥፍኡ ግና ዕረፍቲ ይስእን። ኣብ ሲኦል ድማ ካብቲ ኣብ ዓለም ከሎ ዝነበርዎ ሽግራትን ጸገማትን ካብኦም ብዝበልጥ ዘየቋርጽ ድኻም ሕማምን ስቃይን ይቕበል። ሕጂ እውን ሞት ንኹሎም ጸገማት መፍትሒ ዘይኮነስ ንዝበለጸ ጸገማት ዘቃልዕ ናይ ፈለማ ደረጃ ምዃኑ ይርዳእ። ከምዚ ብምግባር ዲያብሎስ ብሓሶት የታልሎ፣ ብጉጉይ መንገዲ ይመርሖ፣ ኣብ መወዳእትኡ እውን የጥፍኦ። መብዛሕትኦም ሓይጣት ከም ናይ ዲያብሎስ ናይ ሓሶት ሰሌዳታት ድሕሪ መጋረጃ ዝተሓብኡ እዮም። ንኣብነት ዲያብሎስ ንሓደ ሰራቒ እንተሰረቐ ማንም ከም ዘይረኣዮ ብምስራቑ እውን ዝኾነ ሳዕቤን ከም ዘይበጽሖ ብምትብባዕ ይመኽሮ። በዚ ጉዳይ እዚ እውን ንበላዒ ጉቦ፣ ንስሱዕ ሸቃቲ፣ ንመታለሊ ንኹሎም ኣብ እዝኖም ሕሹኽ ይብሎም።
በዚኣቶም ኩሉ ኣቢሉ ድማ ዲያብሎስ ይሕሱ። እንተኾነ ግና እግዚኣብሔር ይርኢ እዩ። ናይ ሰባት ዓይኒ ክርአ ንዘይከኣል ንሕቡእ ንስውር ዘበለ ኩሉ ኣብ ቅድሚ እግዚኣብሔር ብሉጽ እዩ። ከም ተወሳኺ ኣብነት ድማ ንሓደ ቀታሊ ነፍሲ ነቲ ክቆትሎ ደልዩ ዘሎ ሰብ ብህይወት ምንባሩ ዘየድሊ ወይ ከዓ ብጌጋ ከም ዝኾነ ብምምሳል ነዚ ድማ ብሞት ክተዓራረ ከም ዝግብኦ፣ እዚ እንተዘይኮይኑ ድማ ናይቲ መዋቲ ሰብ ብህይወት ምቕጻሉ ንክብሩ ዝትንክፍ ንልዕልናኡ ዘጸይፍ ምዃኑ ነቲ ቀታሊ ናይ ሕልና ዕረፍቲ ሰላም እውን ዝኸልእ ብምምሳል ንዕዑ ብሞት ምስ ዘወግዶ ነፍሱ ከም እትዕርፍን ብምግባር የርእዮ። ትሒዶት እግዚኣብሔር ግና ብዲያብሎስ ንደቂ ሰባት ዝቐርብ እቲ ቀንዲ ሓሶት እዩ። ከመይ ሰብ ባዕሉ ዝተፈጥረ ደኣ እምበር ፈጣሪ የብሉን ንዝብሉ ሰባት እውን ህልውና እግዚኣብሔር ንናይ ገዛ ርእሶም ህልውና ከም ዝተዓናቕፎም ገይሩ የርእዮም። ከም ንበዓል መርኪሲሳውያን ድማ እግዚኣብሔር ኣብ ሓደ በሪኽ ቦታ ኮፍ ኢሉ ነቲ ጨኳን ክጭቁን ከሎ ነቲ ሃብታን በዓል ጸጋ ድማ ንድኻ ባርያ ገይሩ ክገዝእ እንከሎ ዝረአይን ንዝፈጠሮ ህዝቢ እውን ብዛዕባኡ ግዲ ዘይብሉ ኣምላክ ከም ዝኾነ ገይሩ የርእዮም። እዚ ድማ ንህልውና እግዚኣብሔር ከም ናይ ሓደ ታራ ግዲ ዘይብሉ ንጉስ ወይ እውን ከም ናይ ወዲ ሰብ ኣረኣእያ ገይሩ ኣብ ሕልንኦም ይቐርጾ።